የማል በበዓል ስልጣን ኢትዮጵያ ለዲፕሎማተኛ ዝተዋሃበ መግለጺ ትርጉም አልቦ ይኽትብል ኤርትራ ገሊጻ ሚኒስተር ዜና አቶ የማነ ገብረ መስቀል ነቲ ትማሊ ሚኒስተር ግዳያት ወጻኢ ኢትዮጵያ ገዲዮም ጢሞቴዎስ ንዲፕሎማተኛታት አኪቦ ብዛዕባ ኤርትራ ዝሃቦ መግለጺ ትርጉም አልቦ ክብል ኮኒንዎ ሚኒስተር የማነ ኣብቲ ሎሚ ዝዘርግሖ መልእኽቲ ትዊተር ኤርትራ ንሰለስተ እቅድ እማመታት አንጻር ነቲ ቅድሚ እውን ተሰምዐ ፌዴሬሽን አፍሪካ ንዝጎጠታ ኢትዮጵያ ብመሪር ብረታዊ ተጋድሎ ስዒራ ናጽነታን ከተረጋግጽ ከም ዝወቅዓ ድሕሪ ምጥቃስ ኢትዮጵያ ካብ 1998 ክሳብ 2000 ልዕላውነት ኤርትራ ንምግሃት ንዘካየደቶ ሰለስተ ወራራት እውን ብተመሳሳሊ ወታደራዊ ጉሮ መልሰም ኪና ብዓወት ከም ዝወፀት ገሊጹ አቶ የማነ ስዑ ኣብቲ እዋን ምክትል ሚኒስተር ጉዳያት ወጻኢ ኢትዮጵያ ዝነበረ ተቀዳ ዓለም ወደዋት ከተማ ዓሰብ ምቁፃር ሓደ ቀንዲ ዕለማታቶም ምዃኑ ንማሕበረኩም ኢትዮጵያውያን ኣብ ዋሽንግተን ብዕሊ ከም ዝገለጸሎም ብምዝኽኻር እንተኾነ እቲ ስርዓት ንከተማ ዓሰብ ንምሓዝ ኣብ ዘካየደ ወራር ከቢድ ህልቀት ተሸኪሙ ከም ዝተመለሰን ድሕሪኡ ስምምዕ አልጀርስ ከም ዝተኸተመን ከም ዝተቐሰበን ድማ ኣብሪሁ ኣብዚ እዋን ብሰበ ስልጣን ብልጽግና ዝግበር ዘሎ መናፍሕ ኩናትን ክስን ኤርትራን ከዓ ካብቲ ዝሓለፈ ዝፍለ ከም ዘይኮነ እንተኾነ ድማ ንሕድሕድ ዝጋጮ ምእሰር ዘይብሉ ህውታታ ከም ዝኾነ ድማ ስሚሩሉ በቲ ሓደ ወገን ኣብ ልዕሊ ኤርትራ ወራር ክፍጽሙ ምድለዋት ከም ዘጻፈፉ ልክዕ ግዜ ይጽበዩ ከም ዘለውን ክህድዱ ይጸንሑ እሞ ተገሊጦም ድማ ኤርትራን ኢትዮጵያ ከይተወግዓ ትሰርሐላ ኣብ ልዕሊና ወራር ክትካየድ ትዳለላ ብሉ ዝህቦ በብእዋኑ ዝቀየር መግለጽታት ከም ምስሊ ኣደይለቱ ዘይሕሽ ትርጉም ኣልቦ ምዃኑ ድማ ረዲኡ بخالي زينانا دما منيستر ጉዳያት ወጻኢ ኢራን ኃይል ባሕሪ IRGC ነታ ኣብ ደሴት ማርሻል ባንዴራ ዘለዋ ሲንጋፖር ታንከር ድሕሪ መሓዙ ቤት ፍርዲ ክትውረስ ድሕሪ ምእዛዙ ገሊጹ ቴሄራን እቲ 30,000 ቶን ዝምዘን ጽዕነት ፔትሮኬሚካል መርበብ ብመሰረት ሕጊ ኢራን ዘይሕጋዊ ምዃኑ ብምግላጹ እቲ ምህጋር ሃገራዊ ረብሓታት ንምሕላው ከም ዝተኻየደ ድማ ትዛረብ አባላት ማሕበረሰብ ምብራቅ አፍሪካ ዝኾና ኬንያን ዩጋንዳን ላዕለዎት መራሕቲ ብዘካየድዎ ዘለው ልውውጥ ቃላት ናብ ወጥሪ ከየምርሕ ተሰጊኡ ይርከብ ኣብ ዝሓለፈ ሰሙን ብሃገራዊ ቴሌቪዥን ዝተፈነወ ቃለ ምሕተት ፕሬዚደንት ዩጋንዳ ዩዋሪ ሙሴቬኒ ሃገሩ ብኬንያ ቢላ ህንዳዊ ውቅያኖስ ምእተው ክትረክብ ኣለዋ ዝብል ርእይቱ ብምሃቡ ኣብቲ ዞባ ስክፍታታት ኣላዓኢሉ ይርከብ እቲ ቃለ ምሕተት ሙሴቬኒ ምብራቃዊ ከተማ ሞባይሌ ወስጓሰብ ዘካየደሉ ዝነበረ ቦታ እዩ ተኻይዱ ነዚ ርእይቶ ስዒቡ ድማ ገለ ሰባት ተን ሃገራት ናብ ግጭት ከኣትዋ ይኽእላ እየን ዝብል ስጋኣት ድማ ይገልጹ ኣለዉ بخالي زينانا دما بهار هار بركة منقص أو زخي بتخا نلعل لسان حمشان عمتات بسنة أجتوقع عزو لعل 300 درفتات فريقيو موسيقى وسرحات تستفى عليه هرمتات ببينهم كنيتات عميقون صفحين تحستو قد متات وزت تحازا ايو لازخونا دما بسلسة ولدتات عسر زقادة فاكين إيرترا زحالف سماعة زرخب ايو دينا عرفتو مستسامع دما إيرتراويان إثيوبياويان سوداناويان باستفى لمن قد بسلام عرف كولن دان نغوتهم خقلص دما يسمو علو أبشحن شعة ميسو عن شعة نبجدا سعود عرب ليلهم عركنتهم كم جمالة زقلت قديم ኤርትራዊ ስነጥበኛ ዓንደን ቢኢደ በረከት ክብል ከለኹ እግሪ ዘለዎ ታሪክ ኤርትራ ማለት እዩ ኣኽራናቱ ጎቦታቱ እምባታቱ ህዝቡ ብምሉእ ክትፈልጥ እንተደሊኻ ንበረከት ኢኻ ትውከስ ይብል ብርግጽ በረከት ቅርፂ ጥበብ ኤርትራ እዩ ቋንቋ ባህሊ ልምዲ ጂኦግራፊ ታሪክ ወዘተ ብዝርዝር ደሪፉሉ ይኽብል ድማ ይገልጽ ይቀላዕ ይገንጸል ታሪክ ናይ ኤርትራ ወደብ ናይ ኣድልስ ቀደም ከመይ ነይራ መጻኢ ትውልዳ ይፈልጦ ሚስጥራ ምስ ደሴታት ዳህላ ካብታም ቀይሕ ባሕሪ ተዛረብ ሓወልቲ ናይ እምባ መጠራ በረከት ኤርትራውያን ሃገሮም ብዝተፈላለየ መንገዲ ክፈልጥዋ ንዝጭብጥ እዋን ዘይጭብጥ እዋን ውርሻታት ስፍሓት ብዕንቆት ድማ ዘይምሉ እዩ بخالي زينانا دما او سويدن بزጋጠመ ሓደጋ መኪና ሓያሎ ሰባት መይቶም እተብርእሰ ከተማ ሴትሆም ዘጋጠመ ሓደጋ አንተ አውቶቡስ ምስ መጸበይ አውቶቡስ ብምግጫዋ ሰዓበ እዩ መተኻኽር ዓይንን ማዕኸና ዜና ዝሃወ ቃል እቲ አውቶቡስ ነቶም መጸበይ አውቶቡሳት ተሰሪዖም ዝነበሩ ሰባት ከም ዝለከመቶም ድማ ይገልጹ ኩነታት ናይቲ ሓደጋ ምጽራይ ከም ዘለው ዝገለጹ ሰብ መዚ ዘዋሪ ናይቲ አውቶቡስ ኣብ ቀይዲ ከም ዝኣተወ ድማ ሓቢሮም ኣለው بخالي زينانا دما كونتاتهم بنصر زي تفلت فلسطينيان ناو دبوب افريقا اتيوم اتم لهم بنفر ناو جوهانسبرغ زاتو 153 فلسطينيان كاوش متقاطات زنقلو خوينم بنيرو خمس حلفو دما بريدن سريل غليصو بسنك دبوب افريقا مس فلسطينيان زلهم مدنغات نتم بزي فقاد معرفه نفرت زوطو سدتنياتا نابت هاجر كاتو خمس يتفقدلهم بريدن تزاريو بزي وقعو فيزا بخمي كم زتوغسن بنفاريت كغعزو خمس خالن غنزاغي نصر يكونن بخالي زينانا دما روسيا ورؤس ከተማ ዩክሬን ብዝፈጸመት ሓድሽ መጥቃዕቲ 6 ሰባት ተቐቲሎም ሓያሎ ቆሲሎም ከም ዘለው ዝግለጽ ዘሎ ኮይኑ ሓንቲ ሰብ ኣልቦ ነፋሪት ሩስያ ምብራቃዊ ከተማ ኬቭ ኣብ ዝርከብ መንበር ህጻናት ከም ዝተራጠመ መሰመዝ ዝሓቢሮም ዩክሬን ብወገን ኣብ ዘካየደትን ኣብ ትሕቲ ቅርጽ ነዳዲ ሩስያ ኣብ ገማግም ጸሊም ባሕሪ ዝርከብ መጻረይ ነዳድን ዝዓበየ መደበር ነዳዲ ሩስያ ዕላማ ገይራ ሃሪማላ
بخالي زينانا دما دليت تشاينا زيناتهم كينيتاو بالحته تقيمهم ኣብ ልዕሊ ትካላት ዓለም ሳይበራዊ መጥቃዕቲ ይፍጽሙ ከም ዘለው ሓደ ትካል ኪነታዊ ብልሒ ኸሲሱ ወናኒ ቻትቦት ክላውን ዝኾነ ትካል ከም ዝበሎ መንግስቲ ቻይና ዝምውሎም ዝበሎም ትካላት ነቲ ቴክኖሎጂ ብምስርሳር በዓል ነቲ መጥቃዕቲ ክፍጽም ይገብርዎ ኣለው እንተኾነ ግን ክኢላታት ንሓቅነት ትኽሲ ኣብ ምልክት ሕቶ እትዮም ኣለው ብወገን ቻይና ብዛዕባ ትኽሲ ዛጊድ ዝተውሃበ ግብረ መልሲ የለን بخالي زيننا دما بوليس إيرترا نخلت واره عدا هلو بمسرته ومياو بوليس تمرت خسلتنا مصنحة 254 دقيقة عن سيزر كوم وعتم إساحدن أولا 37 زري حقرا وقلقلت بور برين سياس أفورك أو استرخولو بعسر 3 حدار تمرقهم أما أخل ستنا حيلتات بوليسن تتحالا فج انفر مياو بوليس تمرتي مجر عندهم محاروز اسمعو قال سلطان تليلا مستلوخ علاماتاتن عمامات بوليس نتفت مدبر بوليسن على واحد مرمرا قبنن حزباو ركبات زيقنتاو تمرتن أقراربات أبطوات بكمبيوتر ፍጾም ገበናትን ሳይበራዊ ድሕነትን ከምኡውን ካልእ ተዛማዲ ዛዕባታት ዘጠቓለለ ትምህርቲ ከም ዝቆሰሙን ዝምስገን ውፅኢት ከም ዘመዝገቡን ድማ ሓቢሩ ኣዛዚ ፖሊስ ኤርትራ መሓር ጸጋይ ብወገኑ ሰልጠንቲ ብኽላስ ሓሳብ ንዝቐረበሎም ትምህርቲ ዛዚሞም ናብ ጉራዊ ስራሕ ይተጋገሩ ከም ዘለው ተገንዚቦም ኣኽበርቲ ጸጥታን ሰላምን ከምኡውን ዓቀብቲ ድሕነት መሰላትን ሕብረተሰብ ስለ ዝኾኑ ኣብ ዝተመደብዎ ቦታ ብተገዳስነት ክሰርሑ ድማ ተሓሳሲቡ መወዳእታ ኣብቲ ስልጠና ጸብለልታት ዘርአዩ መተባብዒ ሽልማት ክዕደል ከሎ ጉጅለ ባህሊ ፖሊስ ኤርትራ ስነ-ጥበባዊ ምርኢት ድማ ኣቕሪቡ بخالي زيننا دما إثيوبيا أتفرس مراحة إثيوبيا دقاقمو قال كوينو إثيوبيا خسكاو كنديو دور كوخيت مفراس كم تركب بزقبا استغنزو مخانم زن صر حدا او نتيو إذا سبب سلطان إثيوبيا انت لايل علوت أزل سراويت إذا دقاقمو إثيوبيا أتفرسم ويدما إثيوبيا يتفرس يازو المقلتي قالسم إثيوبيا نخي يتفرس كاو استغنزو خعا بتعاسب كن حزينا بحر بحيلنا خنونن نازبل وقحس أبح إذن مولو زلو فخران جهران بروباغاندا مخاني نفدحو خم زلو زي مردهم كعز قرم كوين يزركب قولو تحسد هقراو حقاق إن محارسو عالم منيستر قدياتو ኢትዮጵያ ገዴን ጢሞቴዎስ እዩ ኣብ አዲስ ኣበባ ንዝመደበሮም ኣምባሳደራት ዝተፈላለዩ ሃገራት ኣኪዩ መግለጽ ዘስምዐ ኮይኑ ኣጀንዳኡ ድማ ስለ ኤርትራ እዩ ኤርትራ ንዕጥቋት ተቃዋምትን ኣዋሂዳ ኣብ ልዕሊ ኢትዮጵያ ተጻዋት ፍጽመላ ክብል ይጸንሕ እሞ ተመሊሱ ከዓ ተወሳኺ ኣብ ደገ ባሕሪ የድልና ኣሎ ንምርካቡ ሓግዝና ወይ ገባብ ክንጥቀም ኢና ሕምረቱ ሰፊሕን ንሕድሕድ ዝዋቕዓን ዲስኩር ድማ ስሚዑ ምውናን ወደብ ዓሰብ ስትራቴጂካዊ ግዴታ እዩ ክብል እውን ንማሕበረሰብ ዓለም ኣኪዩ ኩናት ኣውጅ ኣሎ ዘይ መሬት ካብ ምውናንን ምሕላምን ቆልዑ ትሕተ ትግራዊ ሕጊ ምዃኑ እናተፈለጠ ድማ ንዓለም ኣኪዩካ ዘይ መሬት ብሓይሊ ክወስድ የምባል ምስንታይ ድማ ክትጽብ እዩ ኢትዮጵያ ኣዝዮም ሓደገኛ መንቀራቅሮታት ትርከብ ዘላ ሃገር ኮይና ፖለቲካዊ ውሽጣዊ ዘባዊ ጥዕናዊ ተለባዕ ሕማም ኮይና ትርከበላ ኣብዚ እዋን እዚ ኢትዮጵያ በቲ በዓላ ዝኣጎደ ተረመፅ ፖለቲካዊ እሳተ ጎመራ ብውሽጣት ልብለብያ ትርከብ ዘላ ነዚ ውሽጣዊ ምፍርራት ንምኽዋል ድማ ወደብ ዓሰብ ቀይሕ ባሕሪ ዝብሉ መሰረት ኣልቦ ዝኾኑ ቀደም ተጓሒፎም ዝተሰዓሩ ዘይጭበጦ ርእስታት ብፀዓቐብ ጉዳም ምንፋሕ ተጸሚዳ ትርከብ ከም ሰዓብየኑ ከዓ ኩለን ልእላዊ ወነንቲ ገማግም ቀይሕ ባሕሪ ነቲ ዝነበረ ድልድል ሓድነት ብዝያዳ ከም እዋን የድልድል ይርከባ ኣለዋ ብዛዕባ እዚ ኢትዮጵያ ሓጂ ኣጋጢምዋ ዘሎ ተለባዕ ሕማም ቫይረስ ኣዝዩ ሓደገኛ ስለ ዝኾነ ከምኡውን እቲ ብሰፊሕ ዝካየድ ዘሎ ውሽጣዊ ስጋት ሓደገኛ ስለ ዝኾነ ሃገራት ንዜጋታትን ናብ ኢትዮጵያ ንኸይገሹ ድማ መጠንቀቕታ ይገብራ ኣለዋ ነዚ ኩሉን ካልኦትን መዓልታዊ ውሽጢ ኢትዮጵያ ኣብ ባይታ ዝካየድ ዘለው ተኣፈፍቲ ረቋሕታትን ምዕባለታትን ኣብ ግምት ብምእታው ኢትዮጵያ ኣብዚ እዋን ዝብሰን ክወዲ በሻሻ በዓላን ነብሲ ኣብ ናይ ነብሲ እገዳን ዕፅዋን ሳንዱቕ ትፈርስ ከም ዘላ እዩ ድማ ዝግለጽ ጥዕና ዘይብላ ሓሻን ብልጭልጭን ፕላስቲክን ሜካብን ብምልካይ ድማ ውሽጣ ክትጥዓይ ትኽእልን እያ ከም መርኣያናቱ ድማ ጅዋር መሓመድ ኣውፂዎ ብዘሎ መሰረት ኣብዚ ሕዚ ሰዓት ተቃውሞ አንጻር ስርዓት ብልጽግና ኣብ ባይታ ሓያል ህዝባዊ ተቃውሞ ይጋጥሞ ኣሎ እስኪ ዛ ቪድዮ ርኢና ንመለስ بخالي زيننا دما ورات إمريت عرباوي إثيوبيا ناي وصا سراويت ንምስልጣን ወታደራዊ تعليم معسكرን ተሃንጽ ከም ዘላ እዚ ጉዳይ ቅርበት ዘለዎም ወታደራት ፍልፍላት ሓቢሮም እቲ ወታደራዊ መሰልጠኒ معسكሮም ምዕራብ ኢትዮጵያ ክልል ቤንሻንጉል ሮዋዴል ሲህነጽ ከም ዘለ ድማ ፍልፍላት ሓቢሮም ብመሰረት ፍልፍልት ብሕቡራት ኢምሬት ዓረብ ዝጣየሽ ዘሎ ወታደራዊ معسكር تعليم ብሕቡ ዓላፊ ወታደራዊ ስልያ ጸጥታ ሓይልታት ምክልኻል ኢትዮጵያ ብጀነራል ጌታቸው ጉዲና ይምራሕ ከም ዘለ ድማ ተገሊጹ ኣሎ እቶም መሃንዲሳት ሓይልታት ምክልኻል ኢትዮጵያ ኣብ ክልል ቤንሻንጉል ጉሙዝ ዝጣየሽ ዘሎ ማእከል ወታደራዊ تعليم ስራሕቲ ዕፀይትን
4 ነገራው እናሰርሑ እንትኾኑ ብሕቡራት ኤምሬት ዓረብ ዝመጹ ወተሃደራት መኮንናት እውን ብሄሊኮፕተር ናብቲ ቦታ ከም ዝበጽሑ ነቲ ጉዳይ ፍልጦ ዘለዎም ይገልጹ ኣለዉ። እቲ ማእኸል ወተሃደራዊ ታዕሊም ስራሕ ምስ ዝጅምር ክሳብ 10,000 ወተሃደራት ከስልጥን ከም ዝኽእል እቲ ቀንዲ ምኽንያት ምምስራት ድማ ወተሃደራዊ ወጻእተኛታት ንምስልጣን ከም ዝኾነ ይግለጽ ኣሎ። እቲ ማእኸል ወተሃደራዊ ታዕሊም ብቐንዱ ናይቲ ብሕቡራት ኤምሬት ዓረብ ከም ዝድገፍ ዝግለጸሉ ጀነራል ሓምዳን ዳጋሎ ዝምራሕ ሰራዊት ከም ዘስልጥንን ኣብ ሱዳን ዝካየድ ዘሎ ኩናት ሕድሕድ ዝሳተፉ ሰባት ከም ዝስልጥኑ ተሓሳቢ ገይሩ እዩ ዝኽፈት ዘሎ። ብዘይካዚ ብወደባት በርበራ ሶማሊላንድ ንምምላስ ኣብ ኬንያ ንዝርከብ ዝቃወም ዘሎ ወተሃደራዊ ታዕሊም ናብ ኢትዮጵያ ዝእትዉ ወተሃደራት መኻይን ነጾራትን ከም ዝተበርከተ ወተሃደራዊ ፍልፍላት ይሕብሩ። ፕሬዚደንት ሕቡራት ኤምሬት ዓረብ ሼክ መሐመድ ቢን ዛይድ ኣብ ዝሓለፈ ነሓሰ 2023 ናብ ኢትዮጵያ ዘካየደ ወግዓዊ ዑደት ስዒቡ ክልቲአን ሃገራት ኣብ ወተሃደራዊ ምትእትታው ብዝምልከት ሓያሎ ስምምዓት ከም ዝኸተማ ኣብ ቤንሻንጉል ጉሙዝ ወተሃደራዊ ወጻእተኛታት ዝህነፅ ዘሎ ወተሃደራዊ ማዓስከር ታዕሊም ድማ ኣካል ናይቲ ስምምዕ ምዃኑ እዩ ዝሕበር። بخالي زينانا دما سراوي سودان عوتات يحفز كم زلة تقليصو سراوي سودان كاب كاردفان بمعراب تركب إمام ديم حاج نسراوي جانجو هاج سراريقوم بموقع حتى تحت سراوي سودان آتيا تركب الله. بخالي زينانا دما حزب أمحارة ጸሊም ክክደን ክገብር የኢሉ ዘፋርሕ ዝነበረ ኣዛዘብ ትሕቲ ቁፅር ፋኖ ተታሒዙ ኣብቲ ክፍለ ሰራዊት 61 ሰራዊት ሰሜን ምብራቅ ምክትል ኣዛዝ ዝኾነ ሌተናል ኮሎኔል ኣብ መንጎ ከተማታት ዴልብል ሙጃን ማርያምን ኣብ ትርከብ ከተማ ዴንሳ ኣብ ትሕቲ ቁፅር ፋኖ ከም ዝኣተወ ክፍሊ ህዝባዊ ርክብ ሚድያ ካብ ዘውፅኦ ሓበሬታ ገሊጹ። እቲ ሌተናል ኮሎኔል 4 ሕዳር 2018 ንግእዝ ምሸት ድማ ኣብ ቀይዲ ኣትዩ ኣሎ። እቲ ወታደራዊ ኣዛዝ ቅድሚ ሕጂ ኣብ ኣውራጃ ላስታ ከተማ ጉልሙሽ 8 ንጹሃት ሰባት ቀቲሉ ንብዙሓት መንእሰያት ድማ ኣካላቶም ስንኪሉ እዩ። ንዝተመርዓወ ደቂ ኣንስትዮ ዓሚፁ ንህዝቢ ከተማ ኩሉ መሰብ ቅድሚ ህዝቢ ህዝቢ ኣምሓራ ጸሊም ክለብስ ክገብር ምዃኑ ብግልጽ ድማ ፈራሪሑ ነይሩ። ብተወሳኺ ድማ ነቲ ነጋዳይ ሕብረተሰብ ገንዘብ ብሓይሊ ይቕበልን ውልቃዊ ረብሓ ዘቕድም ሙሉእ ብሙሉእ ጸረ ህዝቢ ኣምሓራ ዝኾነ ኣባል ጸላእ ምዃኑ ድማ ይሕበር።